ባንኪ ኤርትራ ብመሰረት ሕጋዊ ምልክታ 124/2015 ብረቡዕ 18 ሕዳር ንዝተጀመረ መስርሕ ምቕያር ወረቐታዊ ባጤራ ናቕፋ ዝምልከት ተወሳኺ ሓበሬታ ኣውፂኡ። ብመሰረት እቲ ሓበሬታ ናብ ኤሪና ዝለኣኸ ሓበሬታ፣ ካብዚ ወርሒ ሕዳር ጀሚሩ ደሞዝ ሰራሕተኛታት መንግስታውን ብሕታውን ትካላት ብሓድሽ ባጤራ ጥራይ ይኽፈል። እቲ ኣብ ዑደት ኣትዩ ዘሎ ሓድሽ ባጤራ ንምልላዩ ዘጸግም እኳ እንተዘይኮነ፣ ዝያዳ ንምጥንቃቕ ግን ኣብ ገጽ ናይቲ ባጤራ ተጻሒፉ ዘሎ ዕለተ ሕትመት ምስትብሃል የድሊ። ናይ 100 ናቕፋ ዝተሓትመሉ ዕለት 24 ወርሒ 5 2011፣ ናይ 50 ናቕፋ ክሳብ 1 ናቕፋ ድማ ብምሉኡ ዝተሓትመሉ ዕለት 24 ወርሒ 5 2015 ተጻሒፍዎ ኣሎ። ኣገልግሎት ንምስላጥ ባንክታት ልዕሊ 1 ሚልዮን ናቕፋ ኣብ ሳንዱቕ ንኽኣቱ ክሳብ ዓርቢ 27 ሕዳር 2015 ጥራይ ክቕበላ እየን። እዚ ድማ ኣብ ማእከላይ ቦታታት ባንክ ንግዲ ኤርትራን ባንክ ኣባይትን ንግድን ኤርትራን ጥራይ ይፍጸም። ሓድነትና ዋሕስ ህላዌና ብዝብል ቴማ ብ19 ሕዳር ኣብ ከተማ ኣዶሓ ዝተኸፍተ ሻውዓይ ፈስቲቫል ማሕበረ ኮም ኤርትራውያን ነበርቲ ቀጠር ብ21 ሕዳር ብውዕውዕ ሃዋሁ ተዛዚሙ። እቲ ንኤርትራዊ ባህልን መንነትን ብዘንጸባርቕ ትሕዝቶ ደሚቑ ዝቐነየ ዓመታዊ ሃገራዊ ምትእኽኻብ፣ ስእላውን ነገራውን ምርኢት፣ ባህላዊ መደብ፣ ምርኢት ቁሸት ብሄራት፣ ምርኢት ያታዊ ኣባይቲ፣ ናውቲ ገዛን ኣልባሳትን ከምኡውን ሰሚናር ብዛዕባ ህልው ኩነታት ሃገር ዘጠቓለለ እዩ። ላዕለዋይ ልኡኽ መንግስትን ግንባርን ሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ፣ ሰበ ስልጣን መንግስቲ ቀጠርን ብርክት ዝበሉ ዲፕሎማሰኛታትን ኣብ ዝተረኽብሉ ስነ ስርዓት፣ ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂም ኣብ ዘስምዖ ቃል፣ ንተራ ባህላዊ ንጥፈታት ኣብ ምሕያል ዝምድናታትን ምንጽብራቕ ሓቀኛ ምስሊ ኣህዛብን ጠቒሱ፣ ነቲ ሃገራዊ ምትእኽኻብ ንምምዕራግ ንዝጸዓሩ ኣባላት ማሕበረ ኮምን ኣሰናዳኢት ሽማግለን ምስጋና ኣቕሪቦም። ኣቦ ወንበር ኣሰናዳኢት ሽማግለ ፈስቲቫል ኣቶ ገብረ መስቀል ከፈላ ድማ፣ ከም ፈስቲቫል ዝኣመሰለ ሃገራዊ ምትእኽኻባት ዜጋታት ባህሎምን ልምዶምን ከስተማቕሩ፣ ብዛዕባ ኩነታት ሃገሮምን ማሕበረ ኮምን ክበሃሃሉ፣ ጥምረቶም ከትርሩን ምስሊ ሃገሮም ንኻልኦት ከርእዩን ኣገዳስነቱ ልዑል ምዃኑ ኣብሪሆም። ብስም ማሕበረ ኮም ቃል ዘስምዐ ኣቶ ወሊድ ያሲን ብወገኑ፣ ዓወት ፈስቲቫል ሎሚ ዓመት ኣብ ጻዕሪ ኣባላት ማሕበረ ኮምን ምትሕብባር መንግስቲ ቀጠር ብሓፈሻ፣ ሚኒስትሪ ባህልን ጥበባትን ድማ ብፍላይ ከም ዝምርኮስ ብምጥቃስ፣ ኣብ መጻኢ ዝያዳ ንምድማቑ ከም ዝጽዕሩ ኣረጋጊጾም። ንሰለስተ መዓልታት ዝቐጸለ ፈስቲቫል ማሕበረ ኮም ኤርትራውያን ነበርቲ ቀጠር፣ ካብ ኤርትራ ዝኸደት ወናማት ድምጻውያን ዝሓቖፈት ጉጅለ ብዘቕረበቶ ጣዕሚ ዜማታት ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኦም። ቁጠባዊ፣ ማሕበራውን ፖለቲካውን ንጥፈታትን ተሳትፎን ኤርትራውያን ደቂ ኣንስትዮ ብምሕያል፣ ኣንጻር ጾታዊ ኣድልዎ ዘካይድኦ ቃልሲ ንምሕያል ብዕቱብ ይስራሕ ከም ዘሎ ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ገሊጻ። ወይዘሮ ተኽኣ ነዚ ዝገለጸት፣ ሃማደኤ ጾታዊ ኣድልዎ ንምውጋድ ካብ 1 ክሳብ 16 ሕዳር ኣብ መላእ ሃገር ንዘካየዶ ጎስጓሳት ብ20 ሕዳር ወግዓዊ መዛዘሚ ኣብ ዝገበረሉ ስነ ስርዓት እዮም። ካብ እዋን ሓርነታዊ ቃልሲ ጀሚሩ ንደቂ ኣንስትዮ ዝሃስዩ ልምድታት ንምውጋድ ክካየድ ዝጸንሐ ጻዕርታት ዝጠቐሰት ፕረዚደንት ሃማደኤ፣ ድሕሪ ናጽነት ዝጸደቐ ሕግታትን ስርዓታትን ድማ ነዚ ዝድርዕ ከም ዝኾነ ብምሕባር፣ እዚ ንበይኑ ኣኻሊ ስለ ዘይኮነ፣ ንቕሓት ሕብረተሰብ ንምብራኽ ቀጻሊ ጎስጓሳት ክካየድ ከም ዝግባእ ኣስሚራትሎም። ንቤት ጽሕፈት ውድብ ሕቡራት ሃገራት ኣብ ኤርትራ ወኪላ ቃል ዘስምዐት ሚስ ሮስ ሰስባቲንድራ ብጊድኣ፣ እቲ ንክልተ ሳምንቲ ኣብ ኤርትራ ዝተኻየደ ጎስጓስ መቐጸልታ ናይቲ ኣብ ተመሳሳሊ ግዜያት ብዓለም ደረጃ ኣንጻር ጾታዊ ኣድልዎ ዝተኻየደ ንጥፈታት ምዃኑ ብምሕባር፣ ዕላምኡ ንቕሓት ንምዕባይን ባህርያዊ ለውጢ ንምምጻእን ከም ዝኾነ ኣረዲያ። ወኪል ማዕከን ህዝቢ ውድብ ሕቡራት ሃገራት ኣብ ኤርትራ ሚስተር ዳን ኦዳሎ ብወገኑ፣ ምሕያል ጓል ኣንስተይቲ ብትምህርቲ መሰረት ኩሉ ቃልስታት ስለ ዝኾነ ብሰፊሑ ክድፈኣሉ ዘለዎ እምነት ገሊጾም። ፈደረሽን ሰራሕተኛታት ዓለባ ቆርበትን ሳእንን ሓያል ውዳበ ንኣድማዒ ማሕበር ብዝብል ቴማ ብ20ን 21 ሕዳር ኣብ ኣስመራ ራብዓይ ጉባኤ ቃኒዖም። ኣብ መኽፈቲ ናይቲ ወከልቲ መሰረታውያን ማሕበራት ፈደረሽን ዝተረኽብሉ ጉባኤ፣ ኣብ ሃገራዊ ኮንፈደረሽን ሰራሕተኛታት ኤርትራ ሓላፊ ክፍሊ ምርምርን ፋይናንስን ወይዘሪት ሮማን ገሬሱስ ኣብ ዘስምዓቶ ቃል፣ ዝተወጠኑ መደባት ስራሕ ብመቓን ግዜን ትግባረን ክብጽሑ ዝተሓስቡ ዕላማታት ከምኡውን ምስ ራእን ክውንነትን ተዛሚዶም ክግምገሙ ከም ዝግባእ ጠቒሳ፣ ብኣስራሕቲ ክረአ ዝጸንሐ ንሰራሕተኛታት ብፍላይ ድማ ንደቂ ኣንስትዮ ናይ ምንካይ ተርእዮ ንኣባልነት ፈደረሽን የዳኽሞ ከም ዘሎ ብምምልካት፣ ፈደረሽን ኣብዚ ኣተኲሩ ክሰርሕ ኣዘኻኺራ። ኣደ መንበር እቲ ፈደረሽን ወይዘሪት ያየሽ መሓሪ ብወገና፣ ጉባኤ ድሕሪ 10 ዓመታት ይካየድ እኳ እንተሎ፣ ኣብ መንጎ ፈደረሽን ትካላትን መሰረታውያን ማሕበራትን ቀጻሊ ርክባትን ምብህሃልን ስለ ዝነበረ፣ ህሉው ኩነታት ፈደረሽን ዝምስገን ምዃኑ ጠቒሳ፣ ንደቂ ኣንስትዮ ብስሩዕ ስልጠናታት ክወሃብ እንተኽኢሉ፣ ኣብ ርእሲ ምውሳኽ ቁጽሪ ኣባላት ፈደረሽን ምህርቲ ኣብ ምዕባይ እውን ወሳኒ ስለ ዝኾነ፣ ሃኮሰኤ ፍሉይ ቆላሕታ ክገብረሉ ተላብያ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ዘተን ክትዕን፣ ንፈደረሽኖም ዘካይዱ ማእከላይ ባይቶን ፈጻሚ ሽማግለን ከምኡውን ኣብ ሻውዓይ ጉባኤ ሃኮሰኤ ዝሳተፉን መሪጾም። ራብዓይ ጉባኤ ፈደረሽን ሰራሕተኛታት ዓለባ፣ ቆርበትን ሳእንን ኣብ መወዳእታ መሰረታውያን ማሕበራት ቆላሕታ ክወሃበን፣ ኣብ መሪሕነት ናይ ተመክሮ ምውርራስ ክህሉ፣ ኩነታት ደቂ ኣንስትዮ ኣብ ቦታ ስራሕ ክድህሰስ፣ ምስ ወሃብቲ ስራሕ ዘሎ ዝምድና ክተርር ዝብሉ ዝርከብዎም ለበዋታትን ውሳነታትን ብምሕላፍን ደምዳሚ ኣዋጅ ብምውጻእን ተዛዚሞም። ሳልሳይ ዋዕላ ምውህሃድ ኣካላት መንግስትን ግንባርን ኣብ ሕቶ መንእሰያት፣ ሓለፍቲ ኣካላት መንግስትን ግንባርን፣ ኣዘዝቲ ሰራዊትን መንእሰያት ዞባ ደቡባዊ ቀይሕ ባሕርን ኣብ ዝተረኽብሉ ኣብ ከተማ ዓሰብ ተቓኒዑ። ኣብቲ ሓባራዊ ጻዕሪ ንሓባራዊ ዓወት ኣብ ትሕቲ ዝብል ቴማ ዝተኻየደ ዋዕላ፣ ሓላፊ ሃማመተኤ ኣብቲ ዞባ መንእሰይ ዑስማን ዓብደልቃድር፣ ኣቐዲሞም ዝተኻየዱ ዋዕላታት ኣብ ባይታ ዘረጋገጽዎ ብልጫን ዝነበረ ሕጽረታትን ኣመልኪቱ ኣብ ዝሃቦ መብርሂ፣ ኣብ መንእሰያት ብተናጸል ክካየድ ዝጸንሐ ስራሓት ኣድማዒ ከም ዘይነበረ ብምጥቃስ፣ ትካላዊ መልክዕ ሒዙ ብውህደት ክስርሓሉ ከም ዝግባእ ኣስሚሩሎ። ምስ መንእሰያት ብቐጥታ ዘራኽብ ዕማም ዘለወን ትካላት ኣብ ዝሓለፈ ክልተ ዓመታት ናይ ዝተግበረኦ ስራሕ ብዝምልከት ዝቐረበ ጸብጻብ፣ መንፈስ ተወዳዳርነትን ተበላሓትነትን መንእሰያት ዘዕብዩ ውድድራት፣ ከምኡውን ኣፍልጦኦም ኣብ ጥዕናዊ መዳይ ዘውሕሱን ገስጋስ ልምዓታዊ መደባት ብቐረባ ዘፍልጡን መደባት ከም እተሰላሰሉ ሓቢሮም። ብንኡስ ዓቕሚ ኣብ ኩሉ ከባቢታት እቲ ዞባ መንእሰያት ዝዘናግዑሉን ተመክሮ ዝቐስሙሉን ማእከላት ንኽህሉ ከም እተጻዕረ ዘመልከተ እቲ ጸብጻብ፣ ኣብ ሕጊ ዘለዎም ኣፍልጦ ብምዕባይ ኣብ ምጉዳል ገበናት ተረኦም ከዕዝዙ እውን ሰፋሕቲ ኣስተምህሮታት ንተምሃሮን ሰራሕተኛታትን ከም እተኻየዱ በሪሁ። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ናይ መዛዘሚ ቃል፣ ምሕያል መንእሰያት ንዘተኣማምን መጻኢ ድልዱል መሰረት ምንጻፍ ማለት ምዃኑ፣ እዚ ድማ ግዴታ ኩሎም ኣካላት ከም ዝኾነ ኣስሚሩሎ። ተሳተፍቲ ኣብ ዝቐረበ ጸብጻባትን ካልእን መንእሰያት ዘገድስ ጉዳያትን ብሰፊሕ ድሕሪ ምምይያጥ፣ ምውህሃድ ኣካላት መንግስትን ግንባርን ኣብ ሕቶ መንእሰያት ብደረጃ ዞባን ንኡስ ዞባን ንምርግጋጽ ስሩዕ ርክባት ክህሉ፣ ተሳታፍነት ተምሃሮ ኣብ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብርኽ ምእንቲ ብዕቱብ ክስርሓሉ ዝብሉን ካልኦትን ለበዋታት ኣቕሪቦም።